ሰላም ሰላም፣ ከመይ ትኾኑ ዝኸበርኩም ተኸታተልትና? ከመይ ቀኒኹም? ከመይ ኣለኹም? ኩሉ ሰናይ ዘበለ ንዓኹም ምምነየልኩም። ኣነ ንሎማዓንቲ ዝተፈልየ መደብ እየ ሒዘልኩም መፅየ ዘለኹ። መጀመርታ ግን ከምቲ ኩሉ ግዜ ዝነግሮ፣ ነዚ ቻነል ዝሓደሽቲ ዝኾንኩም ሳብስክራይብ ኣይትረስዑ። ላይክ፣ ሼር፣ ሳብስክራይብ፣ ኮመንት ብምግባር ተኸታተልቲ ናይዚ መደባተይ ክትኮኑ ብኽብሪ እየ ዝዕድመኩም። እምበኣርከስ ንሎሚ ኣብ ንኡስ መደበይ ምልሶት መርሃዊ መለሳ ክፈጥረልና እዩ ብዝብል ዓምዲ እየ ናባኹም መፅየ ዘለኹ። ስነ ጥበበኛ መርሃዊ መለስ ኣብታ ኣብ ድኽነት ዘሎ ፍቕሪ እናስተማቐረ ኣብ ኣዲስ ኣበባ እዩ ብ1986 ተወሊዱ። መርሃዊ መለስ ካብቶም ኣብ ግዜ ንእስነቱ ዘይርስዖም ዘይሃስሱ ዝኽሪ ዘለውዎ፣ ብመንፈሳዊ ዕብየት እናተኾስከሰ ዝዓበየን ነታ ኣብ ግዜ ንእስነቱ ንሓንቲ ቤተክርስትያን ኣብ ምስራሕ እናዋፅኡ ግድኡ ዘበርከተን ካብቶም ናይ ንእስነት እዋናቱ ደስ እትብሎ ዝኽሪ እያ ንመርሃዊ መለስ። ኣብ ጽላለ ዓለም ዘይነበረ ግን ጽሉል ተባሂሉ ክስመ ተኻኢሉ ነይሩ እዩ። ከምዚ ኣብ ዝሓለፈ ግዜ ክንሪኦ ዝቐነና ወይ ክንሰምዖ ዝቐነና፣ ናይ ብሓቂ ድዩ መርሃዊ መለስ ተጸሊሉ ዝብል ሓሳብ ንኹላትና ኣብ ምልክት ሕቶ እዩ ኣእቲና ነይሩ። መርሃዊ መለስ ግን ኣብ ጽላለ ዓለም ዘይኮነ ነይሩ፣ ነብሱ ኣብ ምፍታሽ፣ ነብሱ ኣብ ምድላይ ነይሩ። ድሮ ኸኣ ነብሱ ረኺብዋ፣ እንሆ ንመርሃዊ መለስ እውን ክንረኽቦ ክኢልና ማለት እዩ። ነገራት፣ እቲ ነገር ምስ ተወደእኻ ተረዲኡካ፣ ምስቲ ሰብ ግርጭት እውን ክትፈጥር ትኽእል ኢኻ፣ ገለ ክትተሓማመይ እውን ትኽእል ኢኻ፣ ገለ ድሓርካ ምስ ለገሰኻ ብነፃ መንፈስ ምስ ረኣኻዮኻ ብሕጂ ዘሎ መንገዲ ይዓቢ። ኣብ ቤተክርስትያን ህይወት ስነ ጥበብ ዝጀመራ መራ ኣብ ኣስመራ ብናይ ትምህርቲ ውድድራት እዩ ዕቤቱ ርእዩ። ናይ መጀመርታ ጉዕዞ ናይ ጥበብ ናይ መርሃዊ መለስ፣ እቲ መሰረቱ ናይ ጥበብ መንቋሕቋሕትኡ ኣብ ቤተክርስትያን እዩ ዝፍልም። ኣብ ቤተክርስትያን ንዝተፈላለዩ ናይ ስነ ጥበባዊ ስራሓት እናሰርሐ ክኸይድ ድሕሪ ምጽናሕ፣ ኣብ ናይ ግዜ ትምህርቱ ብፍላይ ድማ ናይ ሃይስኩል ኣብ ዝነበረ ግዜያቱ በቲ ናይ ትምህርቲ ዕድላት ዝረኽቦ ዝነበረ ናይ መድረኽ ድራማታት እናሰርሐ ኣብቲ ኣብ መንጎ ቤት ትምህርትታት ዝካየድ ዝነበረ ውድድራት ዕቤቱ እናመስከረ ኣብ ጥበብ ድማ ጣልቃ እናኣተወ ኢዱ ከንብር ጀሚሩ ማለት እዩ። ናይ ደገ ምሽ ኣብ ሰዓት ተገዳስነት ኣለዎም እዮም ዝበሃሉ። እንታይ ኮይኑ ደንጊካ? እሱስ ምስ ጎበዘ እዩ ከይዱ፣ ኣብዚ እዩ ተወሊዱ። ናይ መጀመርታ ናብ ህዝቢ ዓለም ዘላለየቶ ናይ መርሃዊ መለስ ስራሕ ግን ብፊቸር ሙቪ ዘገዳም እትብል እዩ ናብ ናይ ስራሕ ዓለም ናይ ኣርት ተጸንቢሩ። መርሃዊ መለስ ከም ደራሲ፣ ጸሓፊ ዛንታ፣ ዳይሬክተር ከምኡውን ተዋሳኣይ ብምዃን እዩ ኣበርክትኡ ዝገብር ዘሎ መርሃዊ መለስ ማለት እዩ። ብጣዕሚ እየ ኣድኒቐካ። ኣብ ዓለምና ኣዝዮም ውሑዳት ሰባት እዮም ክጽሕፉን ክዋስኡን ዝኽእሉ። ብፍላይ ኣብታ ድራማ ዝፈጠርካዮ ገጸ ባህሪ ኣብ ደቂ ኣንስትዮ ዘለካ ሰናይ ኣመላኽታ። ሳምሶም እንዲሞ ብኢደ ሒዙ ምፍናው ኣቢኒ። ልቡ ሒዝኪ እንድሕር ምፍናው ኣቢኺ ደኣ እንታይ ክገብረኪ ደሊኺ? ከምቲ ዝበልኩኻ ኣቑሑትካ ሽይጥይጥ ኣቢልካ ምምጻእ እዩ። ሽዑ ኸኣ ንዓኻ ምምርዓው ጥራይ። ሓቂ ኣይትስሓቐኒ። መቸምስ ናይት ክለብ ተንኣቱስ ምስቲ ሳዕስዒት ገለ ሙቐት ከመይ ምኾነ? ንሕና ደኣ እሞ ትሕቲ ዕድመን ኢና። መን ናብ ገጹ ከቕርበና? ንመሓዛኺ ነበር ሰላም ዘይምባልኪ ዘጣዓሰኪ ኢኺ ትመስሊ። ደሓር ኣብ ትጠዓሰሉ ህይወት ብምእታዋ እምበር ሓዚነላ። ካባኺ ንላዕሊ ግን ንዓይ ትቕርበኒ መስለኒ። እፈልጥ። እንታይ ኮንኪ ኢኺ ብቐሊሉ ተስፋ ትቖርጺ? ምስ መማህርትኺ ምሕዝነት ተትፈጥሪ እኮ ከምዚ ምኾንክን። ሰብ እኮ ንዓይ ሰብ ዘይኮነ ኣራዊት እዩ ሲስተር። ሕጂ ብዛዕባ ገዛ ገለ ክዕለካ ሓይሊ ዝበሃል የብለይን። በተን ትህበና ገንዘብ ጽባሕ ንግሆ ምስ ቆረስና ኢና ንምሸቱ ኮፍ ኢልና ከነዘንትወልካ። ኣይተደረርኩም ማለት እዩ። ኣታ ወዲ ፍቕሪ ዝራትዳኑ ግደፈዮ ነብስኻ ሓሉ። መን ኣሎኒ ዝብሎ ዓለመይ ባዶ ባዶ እዩ ንሱ እንተዘየሎ። ኣሎኒ ሎኒ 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 ኣሎኒ ሎኒ ሎኒ ሎኒ። ንፍቕሪ ንዕምሪ ንሕውነት ንዕርክነት ንፍቕሪ። እፈትወኪ ልዕሊ ክቡር ዕንቂ ኣብሊጸ፣ እፈትወኪ ልዕሊ በዋርያ ዘጌጸ። እምበኣርከስ ነዞም ክንከታተሎም ዝጸናሕና ዝተፈላለዩ ስራሓት ናብ ህዝቢ ዘበርከተ ዓቢ ስነ ጥበበኛ እዩ። መርሃዊ መለስ ኪኖቶም ኣብ ፊልምታት ዳይሬክት ዝገብሮም ኣብ ደርፍታት እውን ሰናፍ ከም ዘይኮነ ከምዚ ክንከታተሎ ዝጸናሕና እዩ። ገለ ካብቶም ናብ ህዝቢ ዘቕረበን ስራሓት ፊቸር ሙቪ ማንታ ስቓይ፣ ምስ መን ከዕርቀኪ፣ ቅኒት፣ ምቕባሊ መልሲ፣ ሃልውለይ፣ ሮጾራ ዝብላ ኣብ ናይ ተዓዘብቲ ሰማዒ ብዙሕ ብዙሕ ጽልዋ ዝፈጠራ ካብተን ኣለዋና ኢልና ንምክሓለን ፊልምታት ስራሓት ናይ ኤርትራ እየን። ገለ ካብቶም ናይ መርሃዊ መለስ ደስ ዝብሉኻ ሓረጋት፣ ኣነ ልሳነይ ንዓለም ኣይከፍትን እየ ትብል ደስ ዝበለትኒ ካብቲ ኣብ ቃለ መጠይቑ ዝገበረን ዘረባታት ንዓይ ዝረኸበትኒ ዘረባ እያ። ነቲ ብደራስን ዳይሬክተርን ቢንያም ወርቁ ኢትዮጵያዊ እዩ፣ ኣብ ናይ ኣምሃሪክ ፊልም ዓቢ ዝና ዘለዎ ደራስን ዳይሬክተርን ቢንያም ወርቁ ቢዮብዳር እትበሃል ጓል ኣንስተይቲ ልኢኹ ንመርሃዊ መለስ ናብ ናይ ስነ ጥበብ ዓለም ንክሰርሕ ዕድል ንኽህቦ ብኣ ምስ ጸውዖ እዩ ነዛ መልሲ እዚኣ ሂብዋ። ኣነ ልሳነይ ንዓለም ኣይከፍትን እየ። ደስ ትብል ሓረግ እያ። ካብተን ኣብ ቃለ መጠይቁ እትው ዝበላኒ እያ። ብኸምኡ እየ ናባኹም ኣቢለያ። ፋልማዊት ስራሕ ቪድዮ ክሊፕ ናይ መራ ብኤፍሬም፣ መምህር ኤፍሬም ፈቃዱ ዝእለዩ ጉጅለ ባህሊ ዋሪ ሓቢሮም ዝደርፍዋ ሃገረይ እትብል ደርፊ እያ ቪድዮ ክሊፕ ናይ ኣልያ ጀሚሩ። ዋላ እኳ ብስም ኣብኡ እንተዘይተረቑሐ ኣብቲ ስራሕ ግን እጃም ነይርዎ እዩ። ምስ ኤፍሬም ተሓጋጊዞም እዮም ነታ ስራሕ ሰሪሖማ። እታ ቦኽሪ ናይ ቪድዮ ክሊፕ ስርሑ ድማ በዛ ስራሕ እዚኣ እዩ ተበጊሱ ማለት እዩ። ሃገረይ ትሰምዕዮ ዶ ኣለኺ ቃለይ? ለይቲ ቀትርን ደጋጊመ ድምፀይ ከም ነጎዳ ኣክብ ኣቢለ። ብድሒረን ዝቐጸላ ብዙሓት ደርፍታት ክኣሊ ክኢሉ እዩ። ንበዓል ሓግዘኒ ዓርከይ፣ ዕድል፣ ቃል ኪዳን ንእሰር፣ ንበራረ፣ የሕልመኒ፣ በለጸት፣ ገዳሙ፣ ክነግራየ፣ ኣሎኒ እትብል ድማ ናይ ግሪን ስክሪን ብቕዓቱ ብኣዝዩ ብኣዝዩ ዓብዪ ነገር ዘርመመት ስራሕ ብናይ ግዜኣ ዝነበረት ደስ ትብል ስራሕ እያ ናይ ሰማሕሪ ዮሃንስ። ከምኡ እውን ችርስ ናይ ተመስገን ያሬድ ክሳብ ሕጂ ተዘካሪት ስራሕ ዘላ ማለት እዩ። ነዝን ካልኦን ብዙሓት ቪድዮ ክሊፕ እውን ብዓይኒ ዳይሬክቲንግ ክሰርሕ ክኢሉ እዩ ማለት እዩ። ብናይ ፌስቡክ ዝዝርግሖም ኣርቲክላት፣ ኣብ ፌስቡክ ዝዝርግሖም ኣርቲክል ናይ ደርፊ ግጥሚ ከምኡ ሕደማታት ማለት እዩ። ንጣኒቆ እውን ክልተ ስራሕ ሒዙ ናይ ጣኒቆ ማለት እዩ ይብገስ ምህላው ሓቢርና ነይሩ እዩ። ሒዙ እውን ሰሪሑ ወዲኡ ኣሎ። ሓፂር ፊልም ሾርት ሙቪ እውን ኣብዚ ዝሓፀረ ግዜ ዝተሰርሓ ናብ ህዝቢ ከውርደን ተቐሪብና ኣሎ። ናብ ካልእ ዓለም ክወስደና ዝኽእል ስራሕ ኣሎ ኢልና ኣሎ መርሃዊ መለስ። ስለዚ ናብ ካልእ ዓለም ክንሰጋገር ንሕና እውን ተዳላይና ኣለና። ምልሶት መርሃዊ መለስ፣ ስነ ጥበበኛ መርሃዊ መለስ ናይ ብሓቂ መለሳ እዩ ክብሎ ይኽእል፣ መለሳ እውን ክፈጥረልና ይኽእል እዩ። ብድሓን ተመለስና፣ ብድሓን ምጻና ምራ፣ ጠፊእኻና ኢና ኔርካ፣ ንሕና እውን ብጣዕሚ ኢና ናፊቕናካ ኔርና። ኣዝዩ ብሉጽ ስራሕ ሒዝካ ክትምለስ እውን ሰብ ሙሉኣት ተስፋ ኢና። ብሰላም ምጻእ እናበልና ብሃንቀውታ ንጽበ ማለት እዩ። ሕራይ እምበኣርከስ ዝኸበርኩም ተኸታተልትና፣ ንሎማዕንቲ ኣዳልያ ዝነበርኩ መደብ ንእሽተይ ጻንሖት ወይ ድማ ሌላ ምስ መርሃዊ መለስ ንሱ ብምምላሱ ንዝፈጥረና መለሳ እትገልጽ ስራሕ እያ ነይራ። ኣብ ዝቕጽል ትሕዝቶ ድማ ብዝተፈለየ ካልእ ትሕዝቶ ክሳብ ንራኸብ ሰሰናዩ ወደሓንኩም እናበልኩ ኣብዚ ክገድፈኩም እየ። ብሩኽ ቅነ። ዓንኬል ጥበብ።